هياب اويل هياب اويል እቲ ዝበለጠን ናይ ሓበሻ ፀጉሪ ተባሂሉ ብሓበሻ ዝተሰርሐ ናይ ፀጉሪ ርእሲ ዘይቲ እዩ። ኣብ ህያብ ኦይል ንጥዕና ፀጉርና ኣዝዮም ኣገደስቲ ዝኾኑ ባእታታት ከም ሮዝመሪ፣ ክሎቭስ፣ ጋርሊክ፣ 100% ኦሊቭ ኦይል፣ ሲሰሚ ኦይል፣ ፌኒግሪክ ኣለዉ። ህያብ ኦይል ንዝቆራረፅ ንዝረግፍ ፀጉሪ ፍቱን መድሃኒት እዩ። ብተወሳኺ ዕድመን ፆታን ዘይፈሊ ንህፃናት፣ ንዓበይቲ፣ ንወዳትን ንዋልድን የገልግል። ህያብ ኦይል ኣብ ሓፂር ግዜ ለውጢ ክትርእሉ ምዃንኩም ርግፀኛታት ኢና። ገዚእኩም ፈትንዎ። በዚ ንገልገልኩም ዘለና ኣድራሻ ክትረኽቡና ትኽእሉ ኢኹም። ናብ ዘለኹሞ ኣብ መላእ ዓለም ክነከፋፍሉ ኸ ድልዋት ኢና። ህያብ ኦይል